ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ትምህርቲ እየ ሒዘ ቀሪበ ዘለኹ። ሎሚ ንሪኣ ኣርእስቲ ኣብ ሕብረተሰብና ብዝተፈላለየ ባህላዊ መበገሲ ዘለዋ፣ ንብዙሕ ሰባት ድማ ትጸሉ ኣርእስቲ እያ። ንሳ ድማ ናይ ዕድመ ፍልልይ ኣብ ሓዳርን ኣብ ፍቕርን ኢና ክንርኢ። መቸም ኣብቲ ባህልና ጓል ብንእሽቶኣ ከላ እያ ትምርዖ፣ እቲ ወዲ ድማ ንሱ እውን ንእሽተይ ከሎ እዩ። ሬላቲቭሊ ክንዛረብ ንኽእል፣ ዋላ ኣብዚ ቀረባ ግዜ እንተሪናዮ ከዓ ዓብይ ወዲ ኣብ ዝኾነ ጸኒሑ ጸኒሑ ሽዑ ንእሽተይ ጓል እዩ ዝምርዖ። ሶ እዚ ሕጂ ሕማቕን ጽቡቕን ክትብል እኳ ብዙሕ መጽናዕቲ ዘድልዮ እንተኾነ፣ ናይ ሎሚ ንሪኦ ኣርእስቲ ዓቢ ፍልልይ ናይ ዕድመ እንታይ ዓይነት ጸገማት ክህልዎ ይኽእል፣ እንተለና ብኸመይ ክንጥቀመሉ ንኽእል። ኣውቶማቲካሊ ናይ ዕድመ ጋፕ ሕማቕ ማለት ኣይኮነን። ብዙሕ ጽቡቕ ሓዳራት ኣሎ ዓቢ ናይ ዕድመ ጋፕ ዘለዎም። ስለዚ ኣብዛ ናይ ሎሚ ትምህርቲ ንሪኦ ከምኡ እንተጋጢሙ ብኸመይ ንጥቀመሉ፣ እንታይ እንታይ ብልሓት ኣለና፣ ወይ ድማ እዚ ከምዚ ዓይነት ኩነታት እንታይ ክፈጥር ይኽእል ክንርኢ ኢና እሞ ኣገዳሲት ትምህርቲ እያ። ስለዚ ክሳብ መወዳእታ ክትከታተልዋ እናተማሕጸንኩ ናብታ ቀዳመይቲ ነጥቢ ክንሰግር። So, how to deal with age gap in relationships. I'm gonna give five tips. ሓሙሽተ ኣገደስቲ ምኽርታት ኢና ክንርኢ። ቁጽሪ 1፣ is age gap a good or bad thing? መጀመርያ ናይ ዕድመ ጋፕ ክህሉ ከሎ ሕማቕ ድዩ ጽቡቕ ክንርኢ ክንክእል ኣለና። So, the gap can be like a sword with two blades. It can build a great one, but also damage or create problems. ስለዚ ብደፊኒሽን ወይ ከዓ ብሓፈሻ ክንሪኦ ከለና ናይ ዕድመ ጋፕ ጸገም ኣይኮነን። ጽቡቕ ነገር ክኸውን ይኽእል፣ ሕማቕ ነገር ክኸውን ይኽእል፣ ከካብ ኩነታቱ ማለት እዩ። ናይ ዕድመ ጋፕ ስለ ዘለካ ወይ ፍልልይ ስለ ዘለካ ኣውቶማቲካሊ ጸገም ኣለካ ማለት ኣይኮነን። ክንደይ ኣለዉ መሳቱ ደቂ ሓደ ዕድመ ብዙሕ ጸገማት ዘጋጥሞም እውን። ስለዚ ገለ ጋፕ እንተሎ ሕማቕ ኣይኮነን፣ ጋፕ ኣይኮነን ጸገም፣ ርድኢት ኣብኡ ዘለና ዝያዳ ክንፈልጥ የተሓሳስብ ማለት እዩ። An age gap in a relationship can be great if both parties share similar mindset and share similar preferences regarding to the perception of life. ናይ ዕድመ ፍልልይ ብዘየገድስ ክበሃለሉ ዝኽእል መዓስ እዩ ዝኸውን መሲልኩም? ክልቲኦም ቶም ጾታታት ወይ ክልቲኦም ቶም ተሳተፍቲ ናይቲ ህይወት ሓደ ዓይነት ኣተሓሳስባ ዘለዎም እንተኾይኑ፣ ኣጠማምታ ኣብ ህይወት ዘለዎም፣ ብዛዕባ ዝተፈላለዩ ነገራት ኣመለኻኽታ ናቶም ተመሳሳሊ እንድሕር ኮይኑ፣ ዋላ ናይ 10 ዓመት ጋፕ ተለዎም there is no problem. The problem comes፣ እቲ ጸገም መዓስ እዩ ዝመጽእ? ኣመለኻኽታ ናቶም፣ ኣተሓሳስባ ናቶም፣ ርድኢት ናቶም ብዛዕባ ህይወት ፍልልይ ምስ ዝህልዎ ዓቢ ጸገም እዩ ዝኸውን። ስለዚ ነቲ ናይ ዕድመ ጋፕ ቅድሚ ምርኣይካ እታ ጓል እንታይ ዓይነት ኣተሓሳስባ ኣለዋ፣ እቲ ወዲ ከ እንታይ ዓይነት ኣተሓሳስባ ኣለዎ ምፍላጥን ምልላይን ኣገዳሲ ኮይኑ ይርከብ ማለት እዩ። But the greater the gap, the bigger are the differences in expectations and on how they see their life together and setting their priorities. እቲ ጋፕ ወይ ከዓ እቲ ፍልልይ ኣብ ዕድመ እናዓበየ ክኸይድ ከሎ፣ ብሓፈሻ ክንርኢ እንተኾይንና፣ ኩሉ ዘይኮነ ብሓፈሻ ክረአ ከሎ፣ እቲ ፍልልያት ኣብ መንጎ ክልቲኦም ጾታታት ዘሎ፣ ኣብ መንጎ እቶም ሰባት ዘሎ እናዓበየ እዩ ዝመጽእ። እዚ ድማ ድሌታት ናይ ህይወቶም፣ ኣመለኻኽታ ኣብ ህይወት፣ ቀዳምነታት ናይ ህይወት ይፍለዩ እዮም። ምኽንያቱ ኣብ ዕስራታት ከለና ዝነበረና ኣመለኻኽታን ኣረዳድኣን ቀዳምነታትን ኣብ 30ታት ከለና ይፍለ፣ ኣብ 40ታት፣ ኣብ 50ታት እናተፈለየ እዩ ዝኸይድ። እዚ ድማ ሓድሽ ነገር ኣይኮነን። That's number one. Let's go to number two. A gap can ruin things. ፍልልይ ንህይወት፣ ንፍቕሪ፣ ንሓዳር ጸገም ዓቢ ክገብር ይኽእል እዩ ይብለና። ብኸመይ? As people grow older, so does their priorities and their view in life. ሰባት ብዕድመ እናዓበዩ ኣብ ዝኸዱሉ ግዜ ኣተሓሳስብኦም ይኹን ቀዳምነታቶም ኣብ ህይወት እናተለወጠ እዩ ዝመጽእ። እዚ ድማ ሓድሽ ክኸውን ኣይግባእን እዩ። ምኽንያቱ ንእሽተይ ከለኻ ወዲ 18፣ 19፣ ሽዑ ናብ 20ታት፣ ናብ 30ታት፣ ናብ 40ታት ከይድ ከለኻ ኣተሓሳስባኻ ክቕየር ናይ ግድን እዩ። ምኽንያቱ ንእሽተይ ኣይኮንካን ከም ቀደም። ንእሽተይ እንከለኻ ግዜ ኣለኒ ትብል። ኣብዚ ሕጂ ግን ከምኡ ዝብል ኤክስኪዩዝ ብዙሕ ክትጥቀመሉ ኣይትደልን ኢኻ። So, younger people want to live their life to the fullest, but as time passes by, work and family take the first place in their lists. So, መጀመርያ ንኣሽቱ ከለና ኣብ ህይወት ብዙሕ ነገር፣ ጽቡቕ ነገር ኣብ ህይወትና ክንዘናጋዕ፣ ክንፃወት፣ ኩሉ ነገር ክንገብር ኢና ንደሊ። ፅቡቕ እውን እዩ። ንዑ ክትገብር ኣለካ። ክትመሃር ትደሊ፣ ክትዘናጋዕ፣ ክትርኢ፣ ብዙሕ ነገራት ክትገብር ትደሊ። That's good። ግዜ እናኸደ ምስ ከደ ግን፣ እናዓበኻ ምስ ከድካ ግን ብዛዕባ ህይወት ዘለካ ኣጠማምታ ንፁር እናኾነ እዩ ዝመፅእ። ስራሕካ ኣገዳስነት ይህልዎ፣ ፋሚልኻ ኣገዳስነት ይህልዎ፣ ካልእ ነገራት ድማ ቀዳምነታት ትህቦም። ዲስኮን ክለብን ኣገዳስነቱ እናጎደለን፣ ምናልባት ኣይትኸይድን ወይ ኣይትዘናጋዕን ማለት ኣይኮንኩን፣ ግን እቲ ፍሪኮንሲ ወይ ከዓ እቲ ድሌታት ናቱን እቲ ግዜ ንዑ ከተጥፍኦ ትደልን ውሱን እናኾነ እዩ ዝኸይድ። Example, a girl at 25 and a guy at 30 may have similar needs regarding the future, their future life, starting a family, having kids. So, ንኣብነት ጓል 25፣ ኣብ 25 ዘላ ጓልን ወዲ 30 ዓመትን ሓደ ዓይነት ኣተሓሳስባ ክህልዎም ይኽእል እዩ፣ ወይ ሓደ ዓይነት ድሌታት ኣብ ህይወት ክህልዎም ይኽእል እዩ። ብዛዕባ ህይወት፣ ብዛዕባ መጻኢኦም፣ ብዛዕባ ስድራ ወይ ሓዳር ወይ ፍቕሪ፣ ብዛዕባ ቆልዑ፣ ብዛዕባ ደገ ወፂኻ ምስ ሰብ ምርኻብ፣ ሻሂ ምስታይ፣ ምዝንጋዕ፣ ተመሳሳሊ ዝምድና፣ ተመሳሳሊ ርድኢት ክህልዎም ይኽእል እዩ። But a lady at 25 and a man at 45 is a combination that needs both partners to meet halfway in order to make it work. እቲ ወዲ ወዲ 45 እንተኾይኑ ወይ እቲ ሓደ ወዲ 45 እታ ጓል ከዓ ጓል 25 እንተኾይና ግን እቲ ጋፕ ዕብይ ዝበለ ስለ ዝኾነ ክልቲኦም ነቲ ህይወት ከስርሕዎ እንተኾይኖም ኣብ ማእከል ክራኸቡ ኣለዎም። እቲ ወዲ 45 ከም ወዲ 25 ኣክት ክገብር ኣይክእልን እዩ። እታ ጓል 25 ከዓ ከም ጓል 45 ክትነብር ኣይትኽእልን እያ። ስለዚ ክልቴኻ ኣብ መንጎ ክትራኸብ ኣለካ። ኣብ ደቂ 30ታት ክትከውን ክትክእል ኣለካ። ምኽንያቱ እታ ምሳኻ ዘላ እዚኣ ንእሽተይ እንተኾይና ከም ጓል 45 ጓል 40 ክትሪኣ የብልካን። ስለዚ ንስኻ ታሕቲ ክትወርድ ኣለካ ኣብቲ ናታ ድሌታት ማለት እዩ። እታ ጓል 25 ከዓ ወዲ 45 ምዃኑ እንተፈሊጣ ንላዕሊ ገፃ ክትድይብ ኣላ። ኣተሓሳስባ ኣብ ክሊ 30ታት ክሳብ 35 ክትከውን ኣለዋ። ስለዚ ክልቴኻ ነቲ ጋፕ ናትካ ኣብ መንጎ ከም ትራኸብ ብምግባር ከተስርሖ ትኽእል። ኪንኡ እንተኾይኑ the bigger the gap, the harder it gets። ወዲ 50 ዓመት፣ ወዲ 55 ዓመት ተኾይኑ፣ እታ ጓል ጓል 25 ዓመት ተኾይና፣ then እቲ ጋፕ ኣዝዩ ዓቢ ስለ ዝኾነ እታ ንሳ ንላዕሊ ክትከደሉ ዘለዋ ኣተሓሳስባ ኣዝዩ ነዊሕ እዩ። ንሱ ክወርደሉ ዘለዎ ድማ ኣዝዩ ታሕቲ፣ ኣዝዩ ዓቢ ጋፕ ስለ ዝኾነ ብርትዕ ዝበለ ፀገም ክፈጥር ይኽእል እዩ ይብሉ ክኢላታት ማለት እዩ። ቁፅሪ 3፣ know your reasons well። እታ ቀዳመይቲ ኣብዚ ክንፈልጣ ዘለና ፍልልይ ናይ ዕድመ እንተለካ ስለምንታይ ከምኡ ዓይነት ፍልልይ ኣብ ዘለዎ ህይወት ትኣቱ ኣለኻ፣ እቲ ምኽንያት ናትካ ንፁር ክኸውን ክኽእል ኣለዎ። ብስምዒት፣ ሰብ ኢሉካ፣ ብላግፂ ወይ ከዓ ብዝኾነ ይኹን ነገር ክትኣትዎ የብልካ። ስለዚ ርድኢትካ ኣዝዩ ፅኑዕን ፅቡቕን እንድሕር ኮይኑ እቲ ጋፕ ወይ እቲ ፍልልይ ፀገሙ ውሑድ እዩ ዝኸውን። ስለዚ ክንርኢ ኢና። Dating someone who is a lot older or younger than you isn't a competition, as younger people tend to think. ካባኻ ንዝዓቢ ወይ ኣፀቢቑ ንዝዓቢ ወይ ድማ ካባኻ ኣፀቢቓ ንትንእስ ኣብ ፍቕሪ ምእታው ወይ ህይወት ክትጅምር ምፍታን ጌም ኣይኮነን ወይ ከዓ ቀሊል ነገር ኣይኮነን። ብፍላይ እቶም ንኣሽቱ ምስ ዓበይቲ ምኻድ ከምዚ ኖርማል ጌም ኮይኑ ክስምዓና ይኽእል እዩ፣ ወይ ድማ ከምዚ ፅቡቕ ነገር ወይ ገለ ሕማቕ ነገር ይብል የለኹን፣ ግን ከምዚ ብዘይ ምኽንያት ስቕ ኢልካ ንስለ ነገር ኢልካ ትገብሮ ነገር ክኸውን የብሉን። ምስትውዓል ከድልዮ እዩ። ምኽንያቱ ዋጋታት ስለ ዘለዎ ንስኻ ክትገብሮ ዘለካ፣ ንሳ ክትገብሮ ዘለካ፣ ክልቴኻ ክትገብሮ ዘለካ ነገር ስለ ዘለዎ ማለት እዩ። It is a complex process ይብሉና ኣለዉ። ቁሩብ ክብድ ዝበለ ፕሮሰስ እዩ፣ which requires both sides to have a pretty mature attitude። ከምዚ ዓይነት ፍልልይ ኣብ ዕድመ ኣብ ዝህልወሉ ክልቲኦም ወገናት ኣዝዩ ፍልይ ዝበለ ብስለትን ርድኢትን ክህልዎም ክኽእል ኣለዎ። ምኽንያቱ እቲ ወዲ 45 እንተሎ ኮይኑ ምስታ ጓል 25 ብኸመይ ክረዳዳእ ይኽእል ፍልይ ዝበለ ኣተሓሳስባ ክህልዎ ኣለዎ። እታ ጓል 25 ድማ ምስ ዝለዓለ ዕድመ ክትከይድ ተኾይና ኣተሓሳስባ ብዛዕባ ህይወት ቀዳምነታታ ቁሩብ ለውጢ ከድልዮም ምዃኑ ክርድኣ ክኽእል ኣለዎ። ከምኡ ድማ you need to be very clear what you are looking for in a partner and you're sure you won't find the same qualities in a person of different age። ካልኣይ ድማ እንታይ ይብሉ ኣለዉ? ካብቲ መፃምድትኻ ወይ ካብታ መፃምድትኻ ትደልዮ ዘለኻ ነገራት ብንፁር ክትፈልጥ ክትክእል ኣለካ። እንታይ ኢኻ ትደሊ ዘለኻ ካብታ ጓል ማለት እዩ፣ ወይ እታ ጓል እንታይ ኢኺ ካብቲ ወዲ ትደሊ ዘለኺ? ካልኣይ ድማ እንታይ ክትገብር ኣለካ? እዚ ንሳ ካብኣ ትደልዮ ዘለኻ ወይ ንስኺ ካብኡ ትደልዮ ዘለኺ ኣብ ካልእ ክሊ ዕድመ ኣብ ከባቢኺ ዘሎ ክትረኽብዮ ኣይትኽእልን ዲኺ ወይ ንስኻ ክትረኽባ ኣይትኽእልን ዲኻ፣ ክትረኽቦ ኣይትኽእልን ዲኻ? ብንጹር ምፍላጥ የድሊ። ምኽንያቱ ኣብ ካልእ ክትረኽቦ እናኸኣልካ ንገለ ነገር ንኣሽቱ ነገራት ኢልካ ትኸይድ ተለኻ ቀልጢፍካ ክትማኖ ኢኻ። ብፍላይ ንሓዳር ተኾይኑ ቁሩብ ክብል ይኽእል እዩ ይብል። ምኽንያቱ ኣብ ፍቕሪ ተኾይኑስ ርኢኻ ኤክስፐሪመንት ክትገብር እውን ስለ ዝከኣል ማለት እዩ። So you need to be certain that you can handle the age gap. ስለዚ ብንጹር ክርዳእካ ክኽእል ኣለዎ እቲ ብድሆታት ንሱ ክፈጥሮ ዝኽእል፣ ንዕኦም ግን ክብድሆ ይኽእል እየ። ምስዚኣ ሰብ እዚኣ ኣዝዩ ጽቡቕ ዝኾነ ኣመለኻኽታ ናታ፣ ኣጠማምታ ናታ፣ ኣተሓሳስባ ናታ ምስ ናተይ እውን ዝኸይድ ዋላ ንእሽተይ ተኾነት፣ እታ ጓል ድማ ከምኡ ዋላ እኳ ዕድመ ዕብይ ዝበለ ተኾነ ኣተሓሳስባ ናቱ ግን ልክዕ ምስ ናተይ እውን ዝኸይድ እዩ። ስለዚ ኣብ ከምዚ ኣተሓሳስባ ማች ዝገብር ድሕሪ ኮይኑ ዕድመ ቁጽሪ እዩ እዩ ዝበሃል ማለት እዩ። ዕድመ age is just a number ይበሃል። እቲ ናይ ኣተሓሳስባ ማች ዝገብር ማቹሪቲ ወይ ከዓ ብስለት እንተሎ ኮይኑ ማለት እዩ። ሕጂ learn to handle criticism። መቸም ጓል 25 ዓመት ምስ ወዲ 45 ወይ ድማ ከም ዕብይ ዝበለ ጋፕ ምስ ዝህሉ ነቐፌታታትን ካብ ሰባት ዝመጽእ ኮሜንትን ክህሉ ምዃኑ ክንርዳእ ክንክእል ኣለና። So one more thing you need to be aware of when you have an age difference in relationship is many people won't get it or accept it, even family and friends. ሓንቲ ብንጹር ክትርድኣና ዘለዋ ካብ መጀመርያ እቲ ጋፕ ልዕሊ 10 ዓመት ወይ ካብኡ ዝዓቢ ቁጽሪ እናኾነ ምስ ከደ ብብዙሓት ሰባት ዘይተቐባልነትን ሕቶታትን ዘይምርዳእን ክመጸና ከም ዝኽእል ከም ቅቡል ክንወስዶ ክንክእል ኣለና። ስለዚ ፋሚሊ ክኾኑ ይኽእሉ፣ መሓዙት ኣዕሩኽ ክኾኑ ይኽእሉ፣ ብዝተፈላለየ መንገዲ እቲ ጋፕ ከይርድኦም ይኽእል እዩ። ስለዚ ኩሉ ግዜ ሕቶታት ክመጸና ከም ዝኽእል ወይ ዝተፈላለየ ናይ ርእይቶ ዘይንፈትዎ ርእይቶታት ፊድባክ ክመጸና ከም ዝኽእል ከም ርዱእ ክንወስዶ ይግባእ ማለት እዩ። ስለምንታይ ከምኡ ይብሉ ካልእ ኣርእስቲ እዩ፣ ግን ክመጸና ከም ዝኽእል ቅሩባት ክንከውን ኣለና። ንከምኡ ዓይነት ነቐፌታ ድማ ክንጻወር ንኽእል ሰባት ክንከውን ኣለና። People who don't know you may start with instant judging and guessing. ስለዚ ዘይፈልጡኻ ሰባት ርእይ ምስ ኣበሉኻ ኣብ ቀጥታ ኣብ ሓደ ብሓፂር ግዜ ኣብ ፍርድን ኣብ ምግማትን ኣብ ገለ ዝተፈላለየ ብዛዕባኻ ኣብ ምሕማይን ክኣትዉ ከም ዝኽእሉ እውን ክርድኣካ ክኽእል ኣለዎ። ምኽንያቱ እቲ ጋፕ ንኸምኡ እውን ስለ ዝዕድም ማለት እዩ። Expect to get criticism from every corner and every person you know. ስለዚ ካብ ዝተፈላለየ ኩርናዓት ዝተፈላለየ ነቐፌታታት ክመፀኪ ክመፀካ ከም ዝኽእል ክትቅረበሉን ከተስተውዕለሉን ዘለካ ነገር እዩ። እታ ምኽሪ እዚ እንታይ እያ? Do not get angry at them. ክትሓርቀሎምን ምስኦም ከተንፀርፅርን ኣብ ካልእ ነገራት ክትኣቱን ኣገዳሲ ኣይኮነን። ስለምንታይ? Understand that what you are doing is not familiar and they want only what is best for you. ስለዚ እቶም መሓዙትካ ድዮም እቶም ቀረብትኻ ወይ እቶም ዝፈልጡኻ ሰባት ከምዚ ከርእዩ ከለዉ ክትርድኦም ክትክእል ኣለካ። ምኽንያቱ ንዕኦም ኖርማል ነገር ኣይኮንካን ትገብር ዘለኻ። ናይ ዓቢ ጋፕ ዘለዎም ሰባት ተርእዮም ነታ ጓል መሓዙታ ድዮም ቤተሰባሲ ኣቲ ሰብ ትጋገየ ከይትህሉ ገለ ክብልዋ ናይ ግድን እዩ። ምኽንያቱ ትጋገ ዘላ እውን ክመስሎም ስለ ዝኽእል፣ ነቲ ወዲ እውን ከምኡ ወዲ ዓቢ ኮይኑ ንእሽተይ ጓል የብል እንተሎ ትጋገ ከይትህሉ ፅባሕ ንጎ ከምዚ ከየጋጥመካ ገለ። ስለዚ ሰባትሲ ኩሉ ግዜ ብሕማቕ ዓይኒ ጥራይ ክንጥምቶ የብልናን። ንሳቶም እውን ሓልዮት እውን ክኸውን ይኽእል እዩ፣ ሕማቕ ከጋጥመና ስለ ዘይደልዩ ንኽመኽሩና ካብ ዝብል ሓሳብ እውን ክኸውን ስለ ዝኽእል ጥር ኢልና ኣብ ሕርቃንን ኣብ ባእስን ክንኣቱ ኣይግባእን። Many will accept it if you prove them wrong. ሰባት እቶም መሓዙትካን ቀረብትኻ መዓስ ክቕበሉኻ እዮም? ግዜ ሂብካ ፕሩቭ ክትገብሮም ዝጀመርካ፣ እቲ ህይወትሲ ከምቲ ንሳቶም ዘይሓሰብዎስ ጽቡቕ ክኸውን ምስ ረኣዩ ክቕበልዎ እዮም። ስለዚ ቀልጢፎም ዘይተቐበሉኒ ዝብል ሓሳብ ክህሉ ኣይግባእን። እታ ናይ መወዳእታ ድማ avoid the blame game። እዚኣ ኣገዳሲት ነጥቢ እያ ካብ ኩለን። ንሳ ድማ እንታይ እያ? ጋፕ ኣለካ፣ ፍልልይ ኣለካ። እቲ ህይወት ምስ ጀመርካዮ ኣብቲ ህይወት ብዙሕ መሰናኽላት ከጋጥም ይኽእል እዩ። ኩሉ እቲ መሰናኽላት ኣብ ሓዳርን ኣብ ፍቕርን ዘጋጥም ግን ናይ ዕድመ ፍልልይ ስለ ዘለካ ጥራይ ኣይኮነን። እዚኣ ናይ መወዳእታ ከተስተውዕሉላ ዝግባእ፣ by the way, the most important part ናይ እዚኣ ትምህርቲ እውን እዚኣ እያ። ምኽንያቱ ብዙሕ ሰብ ሓፈሻዊ ገምጋም ወይ ከዓ ሓፈሻዊ ጀነራል ዝኾነ ኮንክሉዥን መደምደምታ ስለ ዝገብር እዚኣ ድማ ጌጋ እያ። So another important thing to handle is being aware of the limit between normal personal disagreements and the difference that can occur due to the age gap. ስለዚ ኣብ መንጎ ሰባት ከጋጥም ዝኽእል ዘይምርድዳእ ወይ ናይ ነገራት ምስሓሓብን ንዕኡ ድማ ናይ ዕድመ ጋፕ ስለ ዘለና ወይ ፍልልይ ስለ ዘለና ጥራይ ኢልካ መደምደምታ ክትበሉን ዘሎ ፍልልይ ኣስተውዒልና ክንሪኦ ዘለና ነገር እዩ። Don't think that it's an age difference issue if your partner doesn't feel like going to a shopping at the moment or doing whatever you feel like doing. እቲ መጻምድትኺ ምናልባት እታ ጓል ንእሽተይ እቲ ወዲ ዓቢ ንበሎ፣ ብዙሕ ግዜ ኣብ ሕብረተሰብና ከምኡ ስለ ዘጋጥም፣ ነቲ ንስኺ ትደልዮ ዘለኺ ሓደ ነገር ሾፒንግ ንክገብር ድዩ ገለ እንተዘይተበሪህዎ፣ ኣብዚ ግዜ እዚ ክኸይድ ተዘይደልዩ ናይ ዕድመ ፍልልይ ስለ ዘለዎ ጥራይ ኣይኮነን። ምኽንያቱ መሰታኺ ካባኺ ዝንእስ ብንእሽተይ ካባኺ ዝዓቢ እውን ሾፒንግ ምኻድ ክኣቢ ይኽእል እዩ። ብዝተፈላለየ ምኽንያት ደስ ኣይበሎን ክኸውን ይኽእል፣ ደኺሙ ክኸውን ይኽእል፣ ሰልችዎ ክኸውን ይኽእል፣ ክገብሮ ስለ ዘይደሊ። ስለዚ እቲ ዘጋጥም ፍልልያት ኣብ ናይ ሓሳባት ይኹን ናይ ህይወት ጉዳይ ናይ ዕድመ ፍልልይ ስለ ዘለካ ጥራይ ኣይኮን። ናይ ዕድመ ፍልልይ ጽልዋ የብሉን ማለት ኣይኮነን፣ ግን ብዙሕ ነገራት ናብኡ ብሽፋን ክንጥቀመሎም ከም መደምደምታ ክንጥቀመሎም ግን ጌጋ እዩ። ስለዚ ፈላሊና ክንሪኦ ኣለና። እቲ ናይ ዕድመ ጋፕ ዝፈጥሮ ዘሎን እቲ ኖርማል ከም ሰብ መጠን ክትረዳድኣሉ ዘይከኣልካ ነገራትን ናብ ዕድመ ጥራይ ምጽግዑ ጽቡቕ ኣይኮነን፣ ጌጋ ድማ እዩ። Avoid using the age gap as an excuse for everything you don't like in your relationship, starting from the way he, she dress or behaves. ስለዚ ኩሉ እቲ ናቱ ናይቲ ወዲ ባህሪ ወይ ከምኡ ናይታ ጓል ባህሪ ዘይንፈትዎ ነገራት እንተሎ ኩሉ ብናይ ዕድመ ፍልልይ ጥራይ ክንሽፍኖን መደምደምታ ክንበሉን እውን ጌጋ እዩ ይብሉና። ምኽንያቱ ብዙሕ ምኽንያታት ክኸውን ስለ ዝኽእል፣ ስለዚ ስቕ ኢልና ድምድም ኣቢልና ወይ ጥቕልል ኣቢልና እንተዘይተዛረብና ይሓይሽ ይብሉና ኣሎ ማለት እዩ። ስለዚ ኣዛ ናይ ሎሚ ትምህርቲ ናይ ዕድመ ፍልልይ ከጋጥም ይኽእል እዩ ኣብ ህይወት። እታ ምኽሪ ድማ መጀመርያ ክንኣቱ ከለና ኣስተውዒልና ለሊና ክንኣቱ፣ እንተኣቲና ድማ እንታይ እንታይ ጥበብ ክንገብር ከም ዘለና እያ ክትመክር ክኢላ። ስለዚ ብዙሓት ሰባት ኣብ ከምዚ ህይወት ዘለዉ ክህልዉ ስለ ዝኽእሉ ወይ ናብኡ ዝኸዱ ስለ ዘለዉ እታ ቪድዮ ሼር ተጌርኩምሎም ክትጠቕሞም ትኽእሉ ይብል ማለት እዩ። ካብዘን ናይ ሎማ ትምህርታት ደስ ዝበለትኩም ነጥቢ ወይ ንስኹም ትውስኹሉ እንተለኩም ኣብ ፊድባክ ከም ወትሩ ክጽበየኩም እየ። ተተባብዑኒ እንተለኩም እውን ከምኡ እናበልኩ ናይ ሎሚ ትምህርቲ ኣብዚ ክውድእ እየ። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ ይብለኩም። ሰሰናዩ። ቻው።